እስጢፋኖስ ይበሃል። ሒዘዮ መፅየ ዘለኹ ደርፊ ራህርህሉ ዝብል ናይ ድምፃዊ ዮሃንስ ትካቦ ኮይኑ፣ ኣብታ ኣብ 2009 ዝተዘርግሐት ፈውሲ ልቢ ትብል ኣልቡሙ ዘሎ ደርፊ እዩ። ኣንታ ኣነስ ክኽእሎየ ተጸሚመ ኸሕልፎ በይነይ ኮይነይ ብጽሒተይ፣ ግን ናትኪ ተጎደሎ ታይ ይኸውን ዘይትብሊ መማቕልተይ፣ ቅድም ዘይነበረኪ ጨኪንክለይ ራህርህለይ፣ ራህርህሉ፣ ራህርህለይ። ኪንዮ ሓሳብ ስግር ገደል፣ ኪንዮ እምባ እወ ተምሳል ሜዳ፣ ኣብ ልበይ ነበር ምቁር ሕልሚ ሕሰም ጋዱ ናይ ንእስነት ዕዳ። ራህርህለይ፣ ራህርህሉ ንገዛና ገጽኪ ቁሊሕ በሊ፣ ሕሰብ እሞ ኣስተንትኒ፣ ዘክር እሞ ደጊም ተጠዓሲ። ኣይ ንስኺ እንዲኺ ሄዋንታ ዕፀ በለስ ተቐብሎ፣ ቀዳማይ ጌጋኺ ገና ኸይተዋሕጠ ኣብ ዓንከረይ እንከሎ፣ ከምቲ ንምነዮ ምስሊ ክልቴና ምስሉ ምስ ፈጠረ፣ ሕምባሻ ዓመቱ ክንዲ ብኽልተ ንሕዘሉ ማዕረ፣ ኣግዲዕክኒ ነብሰይ ክሕመሎ፣ ኣደይ ተበለስ ኣቤላየ ክብሎ፣ ዋላ ልበይ ተዘይበደለኪ ንዝግት ዓሞ ይቕረ እንዳበለልኪ፣ ኣነስ እኳ ከም ዓለመይ ነዚ ህፃን ተገደሲ፣ ሕሰብ እሞ ኣስተንትኒ፣ ዘክር እሞ ደጊም ተጠዓሲ። ኣነስ እኳ ከም ዓለመይ ነዚ ህፃን ተገደሲ፣ ሕሰብ እሞ ኣስተንትኒ፣ ዘክር እሞ ተጠዓሲ። ኣነስ እኳ ከም ዓለመይ ነዚ ህፃን ተገደሲ፣ ሕሰብ እሞ ኣስተንትኒ፣ ዘክር እሞ ተጠዓሲ። ሕራይ ሜሮን፣ ብሓፈሹ እቲ ዘቕረብካዮ ደርፊ ጽቡቕ እዩ። ማለት ንዝተፈላለየ ናይቲ ደራፋይ ናይ ብሓቂ ናይቲ ድምፁ ኣገባብ ኣካይዳ ኣብቲ ደርቢ ክትገልጸልና ፈቲንካ ኢኻ። ኣብኡ ዝተዓወትካ ትመስል። ሓንቲ ኩሉ ግዜ ሃይ ፒች ወይ ከዓ ኣብቲ ላዕሊ ክትወፅእ ከለኻ ነቲ ማይክሮፎን እቲ ኣጠቓቕማ ኣብቲ መወዳእታ እኳ ተጠቒምካ ኣለኻ፣ ግን ኣብቲ መንጎ ኣርሕቕ ኣቢልካ ከተስምዓና ይግባእ እዩ። ብዝተረፈ ግን ጽቡቕ። የቐንየለይ። ጽቡቕ ኣቀራርባ፣ ጽቡቕ ምቁጽጻር ድምጺ፣ ጣዕሚ ዘለዎ እዩ። ንስኻ በቲ ናትካ ኣገባብ ኢኻ ኣቕሪብካዮ። እቲ ኣቀራርባ ኸኣ ብጽቡቕ ኣቀራርባ ኣቕሪብካዮ። ነቲ ጽቡቕ ጽቡቕ ክትብሎ ኣለካ። ንንዓይ መሲጥኒ እቲ ኣቀራርባኻ፣ ኩለንትናኻ። ኣብ ገለ ገለ ቦታታት ብዙሕ እኳ ተዘይኮነ፣ ብሕልፊ ብሕልፊ እታ መወዳእታ ልክዕ ኣብታ ፒች ኣይሃረምካያን። ንእሽተይ ጎዲላ፣ ቀላል ኣይኮነትን። ፍርቂ ቶን ወሲኻ ጸኒሓ፣ ወሲኻ ስለ ተዓጹ፣ ሕማቕ ኣየቕረብካያን፣ ግን ንኣሽቱ ነገራት እዩ። ጽቡቕ ስራሕ። የቐንየለይ። ቀዳማይ መድረኽ ዘቕረብካያን እዚኣን ከወዳድረን ከለኹ ምስቲ ጽቡቕ ማለት እዩ። ኣነ ሕጂ ኣይተሓጎስኩን። እንታይ ዘሓጎስኩ ኣመራርጻ ደርፊ። እታ ደርፊ ልክዕ ዓቐን ናትካ፣ እቲ ናትካ ዓቕሚ ትፍትሽ ኣይኮነትን። ሕጂ ኩሉ ግዜ እንታይ እዩ፣ ንቕድሚት ኢና ክንስጉም ዘለና፣ ንድሕሪት ኣይኮናን። እታ ኣብ መጀመርያ መሪጽካ ዝነበርካ፣ እታ ገመል ናይ ጓልን ናይ ወድን ትደርፈ ዝነበርካ፣ እቲ ዓቕሚ ኩሉ ኣውጺእካዮ፣ ካብኡ ንላዕሊ ይጽበ ጸኒሐ ማለት እዩ። ካልእ ተባሂሉ እዩ። ሰላም፣ ከመይ ኣምሲኹም? ሽመይ ኣክረም ጀማል ይበሃል። ካብ ዞባ ሰሜናዊ ቀይሕ ባሕሪ፣ ንኡስ ዞባ ባጽዕ ማለት እዩ። እታ ክወዳደረላ ሒዘያ መጸኹ ደርፊ ድማ ናይ ኣብራር ዑስማን ኣብ 1988 ካብ ዝሰርሓ ኣልቡም ሓንቲ ካብኣ እያ ማለት እዩ። ንፋስ ከይኣትዎ ፍቕርና ትብል። ንፋስ ከይኣትዎ ፍቕርና ከይከውን ዑና፣ ክሳብ እዋኑ ዝበጽሕ ጽቡቕ ሕልምና፣ ንኻልእ ኣይትንገሪ፣ ኣይትንገሪ፣ ኣይትንገሪ ምስጢር ክልቴና። ኣፍ ደገ ናይ ልበይ ንዓኺ ተኸፊቱ፣ ትርፊ ቦታ የለን ካልእ ንኽኣቱ። ከም ድላይኪ ሳፍሒ ናትኪ በይንኺ፣ ዝተረፈ እንተሎ ድልው እየ ክህበኪ። ልበይ ሰፊሕ እዩ ማሕደር ናይ ውሽጢ፣ ሕማቕን ጽቡቕን ኣብ ውሽጡ ዝዓቁር። ሓሳብ ከይሓጽረኒ ክገልጾ ብቓለይ፣ ገንጺልኪ ኣንብብዮ ብዝርዝር ሓሳበይ። ገንጺልኪ ኣንብብዮ ብዝርዝር ሓሳበይ። ምንም ተዋህለልኩ መደነቒ ቃላት፣ ንዓኺ በቅዕንዩ ዘለኒ ሓሳባት። ገሊጽካ ዘይውዳእ ሓበሬታ ምስልኺ፣ ዘላኳ ኣይመስለንን ትትክእ ቦታኺ። ዘላኳ ኣይመስለንን ትትክእ ቦታኺ። ንፋስ ከይኣትዎ ፍቕርና ከይከውን ዑና፣ ክሳብ እዋኑ ዝበጽሕ ጽቡቕ ሕልምና፣ ንኻልእ ኣይትንገሪ፣ ኣይትንገሪ፣ ኣይትንገሪ ምስጢር ክልቴና። ኣብቲ ናይ እስትንፋስ ሕቶ እየ ንዓይ ተራእዩኒ ዝያዳ። እተን ደርፊ ኣብታ ካልኣይቲ ፓርት ኣብኡ ነዊሕ ከይትኸይድ እሞ ብድሕሪኡ ግን ግዜ ክትወስድ፣ ከምቲ ኣነ ዝፈልጣ እታ ደርፊ ማለት እዩ። ግዜ ውስድ ኣቢልካ ድሓር እንደገና ከዓ እታ ካልኣይቲ ላይን ክትከዳ ከለኻ እቲ ዝሓሸ ቫራይቲ ናይታ ደርፊ እዩ ኣብታ ደርፊ ንገዛእ ርእሳ። ካልእ ክትሰምዖ ደስ ዘብል እንዲ እቲ ድምፂ፣ ግን ኣዝዮም ደቀቕቲ ብምልሕታት ኣምሲሎም ዝጎድሉ ቶናት ነይሮም። ኣቀራርባኻ፣ ኣከዳድናኻ ኣለካ እቲ ገለ ሰሓብነት፣ ካሪዝማ ንብሎ ንዓይ ማለት እዩ። እንታይ ክመኽረካ ምደለኹ፣ ብግቡእ ክትሕዞ ክትክእል ኣለካ። ይቑረጽ ኣሎ ኣብቲ ማይ ቤት፣ ከይወዳእካ ትውድእ ኣለኻ። ክትሕዞ ኣለካ እቲ ጣዕሚ ማለት እዩ። ስለዚ እቲ መቐረት፣ እቲ መሳጥነት፣ እቲ ፍሬዚንግ ንብሎ፣ ካብ ማይ ቤት ናይ ማ ቤት ትዝርግሖ ዝርግሐ፣ ኣብኡ ክትጻወት ክትክእል ኣለካ፣ ክትፈልጦ ኣለካ እቲ ምስጢራቱ። እታ ሙዚቃ ክትሰምዓን ከለኻ መጀመርያ እታ ልክዕ ክትሕዛ ክትክእል ኣለካ። ሕጂ እንታይ እዩ ጸገማት ረኺበ ኣነ ክርኢ እንከለኹ፣ ካብተን ንኣሽቱ ጸገማት ዝነበረ ሕንቕንቕ ነይሩ እቲ ድምጺ። እቲ ልክዕ ኣከፋፍታ ናይ ድምጺ ልክዕ ኣይነበረን። ገሊኡ ትቕይሮ እቲ ኣብቲ ዜማ ማለት። ሕጂ ዝያዳ ክትሓስበሉ ኣለካ። ስለዚ ብእዝንኻ ምንባብ ኣገዳሲ እዩ ኣብ ሙዚቃ።